እስኪ በለና በርሀ ጉማ። ብምቑሳሉ፣ ነታ እግሪ ብምቑሳሉ፣ ህዝቢ ትግራይ ሰላም ክሰፍነሉ። በርሀ ወትሮ ተጋዳላይ ወትሮ ተዓዋቲ። ምኽንያቱ ወይ ማለት እዩ። ምኽንያቱ ሰልፊ ከግብሮ ድኽእል ሓደ ሰብ እንድሕር ትበድሉ፣ እንድሕር ትጨቁኑ፣ ጸገም እንድሕር በጽሕዎ፣ መንግስቲ እንድሕር ዘይሰምዖ፣ ህዝባዊ ዕላማ ህዝባዊ ሰልፊ ይበሃል ማለት እዩ። እስኪ በለና በርሀ ጉማ። ብምቑሳሉ፣ ነታ እግሪ ብምቑሳሉ፣ ህዝቢ ትግራይ ሰላም ክሰፍነሉ። በርሀ ወትሮ ተጋዳላይ ወትሮ ተዓዋቲ። እዚ ጉዳይ እዚ ብዛናኹም ኣካላት ብትኽክል መሰረት ትማሊ ቀያሕቲ ጸለምቲ ደቅኹም፣ ቀያሕቲ ጸለምቲ ደቅኹም ኣሰውልኹም፣ ኣቑስልኹም፣ እስካዕ ኸዚ መርዳእቲ ዳግለኹም ኣሕዋትና እናኹም ማለት እዩ። ስለ ምንቶ፣ ስለ ዕለማ፣ ስለ ህዝቢ፣ ስለ ፍቕሪ፣ ስለ ሓድነት ትወድኹም ተኣኩኹም እዚ ሰልፊ እዚ ከዚ ክተካይድዎ ትኽክል እዩ ይወስድ። ምኽንያቱ ኣዕንቶም ከይትጸለለ መንግስቲ ትግራይ ውድብ ህወሓት እዚ ጉዳይ እዚ ኣይንሰምዐኩም እዩ ብምባሎም ቅድሚ ኩሉ ልዕሊ ኩሉ መንግስቲ ትግራይ ንህወሓት ቅድሚ ኣና ድሕለቐላ እነው ኢሉ ኣይወስድ እዩ። ከቐደሙ ካድሓሩ ናብ ባዕለ መስሉ ድርደኒ ናብ ውልቀ ኣይሰምዑናይ። ትማሊ ጸላይ መፁ ጌታቸው ድዘኣጽልልኹሞይ፣ ገብረጽዮን ድዘኣጽልልኹሞይ፣ መኑ ድዓቆቦም፣ መኑ ድሓውሖም፣ መኑ ዳውልዖም፣ መኑ ዳስተዮም። እዚ ህዝቢ እኩይ ኣይስማዕ ክበሃል፣ እዚ ህዝቢ እኩይ ኣይድመጽ ክበሃል። ቁሳሉ፣ ነታ እግሪ ብምቑሳሉ ብመንግስቲ ቤት ምኽሪ ብወረዳ ደረጃ እዚ ወረዳ ከቓደም ጀምሩ 20 ዓዲ ወጀራት ምንጽጻል ዘይፈቱ፣ ምብትታን ዘይፈቱ፣ ሓደ ዕለማኡ፣ ሓደ ብልዑ፣ ሓደ ቋንቋኡ፣ ሓደ ሃይማኖቱ ክፈላለ ኣይኽእል እዩ። ህለ ኸዚ እዚ ጉዳይ እዚ ድፈሊ ኣካል ሓይሊ ክለዓለልና ኣለዎ። ክለዓል ኣለዎ ማለት እዩ። ኣንሕና ስለ ወረዳ ዓዲ ቀይሕ ተነና ደፈላለ ኣሕዋትና ወማ ከሃፀ እዮም ደፅየን፣ ከሃይለ ስላሴ፣ ካደርጊ፣ ከኢህኣደግ፣ እንካ ሕዚ እዛ ወረዳ ዛዋ ትፍለጥ ብኩሉ ደረጃ ማለት እዩ። እስኪ በለና በርሀ ጉማ። ብምቑሳሉ፣ ነታ እግሪ ብምቑሳሉ ህዝቢ ትግራይ ሰላም ክሰፍነሉ። ዝርያ መለስ ከማን ትግራይ እውን ወይ ካልኣይቲ ወይ ቀደመይቱ ማለት ወረዳ ኣመሰራርታ ማለት እዩ። ሰምዑ ኣለኹም ዶኹም? እዚ ጉዳይ እዚ ሰልፊ ትገብሩ ሓደ ሓደ ሰባት እናኹም ትእሰሩ ኣኹም ኢልኩም ታንቦድቡዱ ሰባት እናኹም መልሓስኩም ተትጉረድ ጥንቃቄ ተትገብሩ። ተደገርና ኣና ውድብ ነታ እግሪ ብምቑሳሉ ህዝቢ ትግራይ ሰላም ክሰፍነሉ። እዚ ናይ ውድብ ቤት ጽሕፈት ድዝኖ፣ ናይ መንግስቲ ፖሊስ ቤት ጽሕፈት ድዝኖ፣ ናብ መኑ ዶ? ኣይ ንብረትና እዩ ዶ? ራዕዲ ሽበራ ክሽበሩ ማዕጾ ክውቃዑ ፖሊስ ዝበሃል ኣካላት ኩሉ ኢንፎርሜሽን ይመልጸና። እዚ ንብረትናው፣ ቤት ጽሕፈትናው፣ መስሪያ ቤትናው ብግብሪ ንከናኸኖ ንውስኸሉ ትካል ንዕብዮና ሕሕድ ኣለና ማለት እዩ። ተወኪል ደልየ ኣመሓደርቲ ጣብያ እውን፣ ኣመሓደርቲ ጣብያ ብድልየትኩም ተትለዓሉልና። ንሳትኩም ኣኹም ህዝብና ኣብ ጉድኩም ሒዝኩሞ እናኹም። ከመይ ወዲ? ስሩ ብግልጺ ካዛ ክጅምር ሃፍተ እውን ትማሊ ብህዝቢ ዝተወከሉ ወኪላት ንክትእሰሩ ደብዳቤ ጽሒፍኩም ኣኹም። ኣና ግልጽ እየ ዝዛረብ ማለት እዩ። እዚ ደብዳቤ ሓደ ሰብ ተወከለ ኣካል እንድሕር ተኣስሩ፣ ብምሉእ ዝሎ ህዝቢ ትልዕሉ ትእሰር ኣለዎ። ትልዕሉ ሰልፊ ይገብር ኣለዎ። 10 መዓልቲ ኢና ንዛረብ ኣለና ማለት እዩ። ኣካልና ጥይት ክንሽበር ከይፈራሕና፣ ብዓይኒ ፖለቲካ ትማሊ ተቓለስናሉ ቃልሲ፣ ከዚ ድሕርትና ብሎ ተኣምር ነገራት ኣይክህልው እዩ ማለት እዩ። ነታ እግሪ ብምቑሳሉ ህዝቢ ትግራይ ሰላም ክሰፍነሉ። መንግስቲ ትግራይ፣ ውድብ ህወሓት፣ መፁ ዝምልከቶም ኣካላት እዚ ህዝቢ እዚ ኣክቦም ብትኽክል መፍትሒ ክህብዎ ከሎ ሕዚ ንላቦ። ከዚ ጽባሕ ድሕሪ ጽባሕ ናይ መንግስቲ መሓውር ዝበሃል ናካይዶና ትብሉ ብትኽክል መሰረት ግን ጌጋ መስሎ ይስምዐኒ። ይምፁ፣ ያድምፁና፣ ሓሳብና ይረእይዎ፣ ሓሳብና ሰምዖም እንድሕር ኣምኖምና ንተኣማመን፣ እንድሕር ኣምናዮም መልሲ ይህቡና ማለት እዩ። እዚ ጉዳይ እዚ ክኸዱ ነጎዳሚ ኣንሕና ሸሞንተ እግሪ መቐለ ገይና ትወክልና፣ ካብ ጣብያ ጎንካ ትወክለ፣ ካብ ወረዳ እዛ ትወክለ፣ ስለ ወረዳ ሸሞንተ እግሪ ኣና ገየ ማለት እዩ። ሓንቲ ንእሽተይ ንሕልፍ ከይትብልኒ ይቅርታ ዝሓተትኩ፣ ስለ ጳጳሳት እውን ኣክሱም ሓሙሽተ እግሪ ገየ፣ ሓሙሽተ እግሪ መቐለ ገየ ብውክልና ትማል ቀትሪ ሰልፊ ነገርና ማለት ይከኣሉ። መቐለ የጽንሓ ኣና ማለት ስለ ጳጳሳት ማለት እዩ። ምኽንያቱ እዚ ህዝቢ እዚ ህዝቢ ወጀራት ምስ ካልእ ህዝቢ ማዕረ ዘይረአሉ ምኽንያት ተነዎ ጎደሎ፣ ተነዎ ዕንቅፍቲ፣ ተነዎ ስርሓት። እስኪ እንታይ ተሓስበሉ? ወረዳ ናትና ምፍላይ፣ ምሁራት ኣባላት ጳጳሳት ኣይንህበይ ማለት፣ ካብ ኩሉ ዓዲ ጽርግያ ናትና ደይመዓራረ፣ ካብ ኩሉ ዓዲ ናትና ማይ ደይመዓራረ፣ ካብ ኩሉ ዓዲ ናትና ቤት ትምህርቲ ደይመዓራረ፣ ካብ ኩሉ ዓዲ ናትና መብራህቲ ደይጓሃየና። እንታይ ገበርና ሰተና? ተድበደልና ኢና። ኣንሕና እኮ ናብ ጎድኑ ኾንና፣ ሕና ኣስረገን ትርፈ ደይሞ እንዶ፣ ኣይወጀራት ኢለኹም። ፍሸነ ተኻሽሐሞ እንዶ፣ ኣይወጀራት ኢለኹም። ፍሸነ ተኻሽሐሞ እንዶ፣ ኣይወጀራት ኢለኹም። ደውዲ ዝጸንሐ ቦሊስ ራዕራዕ ታብልዎ ዝጸናሕኩም። ፒፒ ማለት እዩ፣ ምሸት ጓሓት ራዕራዕ ታብልዎ ኣይሳትኹም ኢለኹም። ዳዕረይቶም እንዶ ራዕራዕ ዳበሉ ኣይሳትኹም ኢለኹም። ዋ፣ ሓቂ መንግስቲ ባ ክሰምዐና እነዎ። መንግስቲ ክሰምዐና እነዎ። እንድሕር ደይሰምዐና፣ ደይሰምዐና፣ ደይሰምዐና እውን 100% ካልእ ፓርቲ ንቕይሮ ኢና። እቲ እግሪ ብምቑሳሉ ህዝቢ ትግራይ ሰላም ክሰፍነሉ። 100%። ደይስማዕ እንድሕር ኾኑ፣ ደይስማዕ እንድሕር ኾኑ፣ ክኣስር እንድሕር ኾነ ቅድሚ ኩሉ፣ ኩሉ ኢላና ይሰር። እንድሕር ብዛ ወረዳ ተኣስረ ኣና ደስ ይብለኒ ማለት እዩ። ሓቂ ስለ ዝዛረብኩ፣ ውሽጢ ልብ ስለ ዳውፃኹ፣ ስለምንታይ እዚ? ስለ ዝሰማዕኹምኒ ያቐንየለይ፣ ኣይዞኹም፣ ድጎንኹም ናና፣ ኣብቶም ዘወረቀት ታልተኸፍሉ። እስኪ በለና በርሀ ጉማ። ብምቑሳሉ፣ እሺ። ነቲ እግሪ ብምቑሳሉ፣ ህዝቢ ትግራይ ሰላም ክሰፍነሉ። በርሀ ወትሮ ተጋዳላይ፣ ወትሮ ተዓዋታይ። የስ። ወትሮ ደስተኛ፣ ወትሮ ሃርበኛ። ቅድመኻ ዝተሓብረና፣ ኣይዞኻ። እምበይ፣ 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 ክዕወት፣ ክዕወት።